ሃሎ፣ ኣዜበ። ሕጂ ከዓ ሒዘልኩም መፅየ ዘለኹ ከዓኒ ብዛዕባ ፕላኔታት እዩ። ፕላኔታት ማለት ከዓኒ፣ ኣምሽር ትፈልጥዎ ኢኹም፣ ነቶም ዘይትፈልጥዎ ከዓኒ ከም በዓል ፀሓይ፣ ወርሒ፣ ኮኾብ፣ ፕሉቶ፣ ኔፕቱን፣ ሳተርን፣ ኩለን እዚአን ፕላኔታት፣ ኣባና ታራ ከም ዘለወን፣ ኣባና ታራ ኣለወን። ምኽንያቱ ብዝያዳ ኣነ ብፀሓይ ትሰርሖ ስራሕ እየ ክዛረብ። ግን ኩለን ፕላኔታት፣ ንሕና ክንውለድ ከለና ኣዴታትና ኣብ ከብዲ ከለና ፀሓይ ኣፅልውዮ እዚ ቆልዓ ይበሃል እዩ። ምኽንያቱ ፀሓይ ቫይታሚን ዲ ጥራሕ ደይኮነ ንረክብሲ ብዙሕ ነገራት ኣሎ። ፀሓይ ቆርበትና ወቂዑ፣ ኣብ ቆርበትና ከዓኒ እቲ ዝበዝሐ ናይ ኣካላትና መመሪ ተዘክሮ ኣብ ቆርበትና እዩ ዘሎ። ምሽ ሰባት ድሕና ኣብኡ ከለና ቅርብ ክንብሎም ከለና ኣብኡ ከለና ኣይንፈትዎምን። ቆርበትና መመሪ ስለ ተዘክሮ ስለ ዘለዎ ምስቲ ናይቲ ዓይነት ሰብ ቆርበት ኣይተሰማምዐን ወይ ከዓኒ ምስቲ ሰብ ድሕን ርኢኻዮ ፍቱው ተብሎ። ሕጂ እዚ ከዓኒ ኮኾብና ተጋጢሙ ድበሃል። ኣበባና ብዙሕ እዮም ዝሰርሕሉ፣ ግን ስለ ደይተፀሓፈ፣ ኣብኡ ከሎ ድሕን ንፍዕ ሰማዒ ኮንካ ድሕን ደይሰማዕካ ይሓልፈካ ማለት እዩ። ሕጂ ኮኾብካ ተጋጢሙ ማለት እቲ ናትካ ተፀብራቕ ዝህበካ ፈጣሪኻ ኣብ ቆርበትካ ምስቲ ሰብ የራኽበካ። ትራኸብ ኢኻ። ቅድሚ ሕጂ ኾነ ገለ ነገርሲ ንዓኻ ዘራኽብ ኣለካ ማለት እዩ። ሕጂ እቲአን ኩለን ፕላኔታት እቲ ቆልዓ ውልድ ክብል ትንፋስ ዝተንፍሶ ትንፋስ ከዓ ኢለ፣ ህይወት እዩ። ፕራና ይብልዎ። እቲ ኦክሲጅን ጥራሕ ኣይኮነን። ኣብኡ ኣሎ ሕጂ ሳይንቲፊክሊ ፕሩፍ ገይሮሞ እዮም። ኦኬ፣ ቴሪ ብህል ጥራሕ ኣይኮነን፣ ናይ ብሓቂ ከም ዝኾነ፣ ተፃሒፉሎ። ሕጂ እሳ እታ ተኣቱ ናባኻ ንውሽጥኻ እሳ እያ ኣብዚ ዓለም ፋንክሽን ድሕሪ ካብ ከብዲ ምውፃእካ ምስ ወፅአ እቲ ቆልዓ ዘተንፍስ። ሕጂ እታ መጀመርታ ድስሕባ ትንፋስ እሳ እዚኦም ኩለን ፕላኔታት ነፀብራቕ ይገብራ ናብዚ መሬት ማለት እዩ። ናብዚ ዝውለድ ቆልዓ ዋላ ዝትከል ተኽሊ ኩሉ ንሳተን ታራ ኣለወን። ሕጂ ንሕና ክንበልዕ ከለና ብልዒ ኮሚኒኬሽን እዩ። ኮሚኒኬሽን ማለት ከዓኒ፣ ምዝርራብ፣ ምሽ ክልተ ሰባት ይዕልሉ፣ ኮሚኒኬት ይገብሩ ማለት እዩ። እንካን ሃባን ሓሳባት ይቀያየሩ። ሰብ ከዓኒ ምግቢ ክበልዕ ከሎ እቲ ትበልዖ ምግቢ ምሳኻ ኮሚኒኬት ይገብር ኣሎ። ሽዑ ኣባኻ ኣትዩ እስኻ ተተንፍሶ ድዩ ዋላ እቲ መዓልታዊ ኢድካ ዋላ ከም ዝተንቀሳቕሶ ኣብቲ ኣየር ገለ ይቐራልካ፣ እሱ ከዓ ይኸይድ ናብተን ፕላኔታት። ሕጂ እተን ፕላኔታት ድሕን ሕጉሳት ኣሎ፣ ኣብዚ ታሕቲ ሰብ ድሕን ሕጉስ ኣሎ፣ ናይ ሓጎስ ስለ ዝኸይድ እሳተን ከዓ ናይ ሓጎስ ይሰዳልና። ኣብዚ ድሕን ናይ ጓሂ ኣሎ፣ ዳሕራይ ይኸይድ ኣብቲ ናይ ጓሂ ከመይ ገይሩ ከም ዝኸይድ ክዛረብ እየ። እታ ቀንዲ መዛረቢተይ ከማኒ፣ ከመይ እዩ ከም ዝኾነ ንዕኡ ንምግላፂ። ሕጂ ኣብ ቴሌቪዝዮን ኣብ ኣኽባራት ንኽንደይ ዓመታት ጭንቅን ሕሰምን፣ ጭንቅን ሕሰምን ሓደ ሰባት ኣለዉ ነዚ ምስጢር እዚ ዝፈልጡ። እቲ ሲክረት ዝበሃል እዚታት ማለት እዩ። እዚ ምስጢር እዚ፣ ድሕን ፈሊጥናዮ ንሰርሖ። ኣብ ዓድና ይሰርሖ ክፉእ ምግባር ብፍጹም ክፉእ ምግባር፣ ኣይፈትዉን እዮም። ንክፉእ ዝገበረ ከማን፣ ይግስጽዎ እዮም። ኦኬ፣ ምኽንያቱ ጽቡቕ ጽቡቕ ይፈጥር፣ ሕማቕ ከዓ ንሕማቕ ስለ ዝፈጥር። ምኽንያቱ፣ ከይዱ ናብተን ፕላኔታት፣ እተን ፕላኔታት ከዓ ጽልዋ ስለ ዝገብራ ኢች ኦርጋን፣ ኦርጋን ማለት ኩሊትካ፣ መዓንጣኻ፣ ከብድኻ፣ ኩሉ እቲ ኦርጋን እቲ ናይ ውሽጢ ማለት እዩ። እተን ፕላኔታት ነናተን እዩ። ሕጂ ካብቲ ናይ ውሽጥኻ ድሕን ሓንቲ ሓሚማ ምስቲ ፕላኔት እስኻ ውዕልካ፣ እስኻ ውዕልኪ ኣይገበርካዮን ኣብዚ ማለት እዩ። እሳ እያ። ግን ኣነ ከምኡ ኢለ እየ ዝኣምን፣ ከምኡ እዩ ዝመስል፣ ከምኡ ብዙሕ ጽሑፍ ኣሎ። ግን እዚ ዝሰማማዓኩምን ኣይሰማማዓኩምን ትርእይዎ ዶ? ሕጂ ኣይተሰማማዓንን ኣሎ። ግን እቲ ፍልጠት ምሳኹም ይጸንሕ። ኦኬ፣ ኣይትረስዑ ኢኹም ከዓኒ ሼር ክትገብርዎ። እዚ እንታይ ይበሃል? እዚ ኢንፎርሜሽን ምስጢር ኮይኑ ክነብር የብሉን፣ ክወፅእ ኣለዎ፣ ኩሉ ሰብ ክፈልጦ ኣለዎ። ላይክ ከዓኒ ድሕን if you like፣ ድሕን ላይክ ምግባር ፅቡቅ እዩ። ኮመንት ከዓኒ ዝበለፀ ድሕን ኮመንት ጌርኩም ከዓኒ እንታይ እዩ ደሎ፣ እቲ ካብቲ ኮመንትኩም ኣነ ንእሽተይ ክርዳእ ንኽእል እዩ ኣበየናይ ኢኹም ደለኹም። ሽዑ ነቲ ንስኹም ደለኹም ሞ ከማኒ ኣብኡ ማእታን ክጋጠም ሚት ክገብር ብኡ ክዛረብ ይኽእል እየ። ዝያዳ ድሕን ምፍላጥ ደሊና ዝያዳ ግን ክርእይዎ ኣለኩም። ሓንሳብ ርኢኹሞ ኣይከኣክልን እዩ፣ ደጊምኩም ርእይዎ። ምክንያቱ ይሓልፈና እዩ፣ ከም ገለ ዲስትራክት ስለ ዝኾነ ሓንጎልና ስለ ዝሓልፈና ክትርእይዎ ክትክእሉ ኣለኩም። ኣብ ፅን ዝበለ ኩነታት ክትርእይዎ ክትክእሉ ኣለኩም ወይ ከዓ ክሰምዕዎ ኣለኩም። ኣነ ድሕን ሓደ ነገር ፍልጠት ክፈልጦ ደልየ ሄድፎን እሱ ኢለ ከምዚ እንዳረኣኹ ገለ ኣይ ሄድፎን ገይረ ኣብ ፀጥ ዝበለ ድሕን ብሕልፊ የድልየኒ እዩ ንዓይ እዚ ቁም ነገር ኣለዎ ዝብሎ ኮይነ ኣብ ፀጥ ዝበለ ዩጁሊ እንዳሰራሕኩ ካልእ ስራሐይ ሰሚዐ፣ ምክንያቱ ፅምኣት ኣለኒ ንዓይ። ግን ናይ ብሓቂ እዚ ክፍለጥ ዘለዎ እዩ፣ ክፈልጦ ኣናላይዝ ፅቡቅ ገይረ ክፈልጦ ሰለስተ ግዜ ዝርእዮ ነገራት ኣሎ ኣነ። ምክንያቱ ይሓልፈካ ይሓልፈካ ስለ ዝኾነ 100% ማእታን ክርዳእኒ፣ 100% ዝበሃል ነገር ከዓ የለን፣ ግን ብዙሕ ክርዳእኒ ማለት እዩ። ሕጂ ናተይ ሞዴል ሒዘልኩም መፅእ ኣለኹ ባዕለይ ዝሰራሕክዎ ፀሓይ። ሕጂ ዋላ እዚ ሰኣልዎ እቶም ብስእሊ፣ ኣነ ብስእሊ ዝርዳእኒ፣ ግን ሕጂ ፀሓይ ኣላ። ፀሓይ ንመሬት ትወቅዓ፣ ንመሬት እቲ ናታ ፀሓይ ጩራ፣ እቲ ናይ ሬዝ፣ ናይ ፀሓይ ሬዝ ብሎ ጩራ፣ እቲ ሙቆታ እቲ ትሰዶ ኣብ መሬት ይመጽእ፣ ናብ መሬት፣ ናብዛ እርት ናብ መሬት ይመጽእ ምሽ። ሕጂ ገሊኡ ኣብ ማይ ይኣቱ፣ ገሊኡ ኣብ ደበና ይኣቱ፣ ገሊኡ ኣብ ኣታኽልቲ ይኣቱ፣ ገሊኡ ኣብ ሰብ ይኣቱ፣ ገሊኡ ከዓኒ ኣብ መሬት። ዝበዝሐ መሬት እዩ ዝወስዶ። ኦኬ፣ መሬት ማለት እቲ ንሓርስ ሓሪስና ንበልዓሉ ማለት እዩ። ዳስ ዋይ ንሕና ተሓረሰ ክንበልዕ ከለና፣ ኦኬ፣ ሚነራልስ ንረክብ ማለት እዩ። ብብዝሒ እቲ ሚነራልስ ኣብኡ። ኦኬ፣ ሕጂ ድሕን ደሊኹም ከማኒ ጉግል ግበሩ፣ ናይ ፀሓይ መሬት ምስ ሃረመት በቲ ዘለኹሞ ቋንቋ እንታይ ከም ዝፍጠር። ሕጂ ካርቦን፣ ንሕና ካርቦን ኢና ተሰሪሕና። ካርቦን ድሕን የለን ኣብ ህይወት፣ ህይወት የለን። ካርቦን ከዓኒ ጸሊም ትፈልጦ ከም ካርቦን ሓሙኽሽቲ፣ ንሓሙኽሽቲ ከም ፈሓም፣ ፈሓም ካርቦን። ኦኬ፣ ንሕና ካርቦን ይብሉን ህይወት የለን። ኣብ ፕላኔት ይኹን ኣብ ፕላንት ይኹን ኣብ ፕላንት፣ ኣብ ኣቁፅልቲ ይኹን ኣብ ሰብ ይኹን ኣብ ዝኾነ። ኦኬ፣ እዚኣ ኣብቲ ትምህርቲ ይመሃርዎ እዩ፣ ፋክት እዩ ከዓ። ዋላ ድሕናይ ተመሃርካን በቲ ደለካ ቋንቋ ጉግል ጌርካ ክትፈልጣ ትኽእል ኢኻ። ካርቦን የለን፣ ላይፍ የለን። ሕጂ ግን ቀንዲ ከዛረበኒ ደደለ እታ ፀሓይ ነታ መሬት ትወቕዓ። ኦኬ፣ ትወቕዓ ይወርድ እቲ ሙቐት ማለት እዩ። ሽዑ ሃፋ ይፍጠር። ኣብቲ ሃፋ፣ ኦኬ፣ ሕብርታት ይፍጠር። ነስተውዕል ሕጂ ተደሎ ፖዝ ግበርዎ። ኦኬ፣ ሕጂ ሓደ ነገር ካርመካ ከሎ ወይ ካርመኪ ወይ ክስማዓኪ ወይ ከዓ ክሰጥም ከሎ ትርድኢት ፖዝ ጌርካ እንደገና ክድገም ኣለዎ። ሽዑ እቲ ሕብሪ ዝተፈጠረ፣ ኦኬ፣ እዩ እቲ ንዓና ክንርኢ ዝገብረና። ኦኬ፣ ኣብቲ ኣትሞስፌር ሽዑኡ ኣብቲ ታሕቲ ምስ ወቕዐ ዳሕራይ እሱ እቲ ሃፋ ከዓ ይኸይድ እዩ፣ ይኸይድ፣ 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 ይኸይድ ስጋብ ኣብተን ፕላኔታት። ፕላኔታት ማለት ከዓ እቶም ከዋኽብቲ፣ እቶም ከዋኽብቲ ማለት ፀሓይ ፕላኔት፣ ወርሒ ፕላኔት፣ ኮኾብ ፕላኔት፣ በዓል ሳተርን፣ እዘን ብሉቶ፣ ሳተርን ናተይ ፌቨረት፣ እዚኣተን ማለት እዩ። እሳተን ተን ንዓና ድህባና ኢንፎርሜሽን። ሕጂ ንኣብነት ፉል ሙን ክበሃል ከሎ ብዙሓት ሰባት ገለ መለታት ዝገብሮ ነገር ኣለ። ካብቲ መዓልታዊ ነገራት ዝገብሮ ሲ ፍልይ ዝበለ ነገር ይገብሩ፣ ምክንያቱ ኣፌክት ከም ዝገብረና። እዚ ብዙሕ ፅሑፋት ናተት ኣሎ። ሕጂ እዚአን፣ እዚ ሳይክል ኩሉ ግዜ ኣሎ። ኦኬ፣ ሕጂ ንዓና ንሕና ከዓኒ ተንቀሳቐስቲ ገረብ ኢና። ሕጂ ኣጢብ ተፀሊላ ትብለኒ። ኦኬ፣ ምክንያቱ ንሕና እቲ ነፍስና 95፣ 99 ድዩ ኣቢሉ ሲ ማይ እዩ። ኣብ ዓፅምና ማይ ኣለና፣ ኣብ ሓንጎልና ማይ ኣለና፣ ኣብ ኩሉ እንትናና ማይ ኣለና። ኦኬ፣ ንሕና ብማይ ኢና ተሰሪሕና። ኦኬ፣ ንእሽተይ ከዓኒ እቲ ስጋ ከዓኒ እታ 5% እያ እታ ስጋ። እምበር ንሕና ኤትሪክ ቦዲ ኢና። ኤትሪክ ቦዲ ማለት ንሕና ንእሽተይ እቲ ስጋ ኣብዚ ዘለና እምበር መብዛሕትኡ ማይ እዩ። ሶ ንሕና ስጋ ለቢስና ክንፍተን መፂና እምበር ይበሃል። ንሕና ላይት ኢና። ኣብ መፅሓፍ ቅዱስና ምሽ ከምኡ ዝበሃል፣ ንሕና ከምኡ ኢና። ሕጂ ንሕና ምሳና ዝያዳ ምስኣተን እዩ ርክብ ዘለና ካብ ምስተን ፕላኔታት ማለት እዩ፣ ምስቶም ከዋኽብቲ፣ ፀሓይ፣ ንሕና ጭንፋል ናታተን ኢና። ኦኬ፣ ሕጂ እዚ ንሳተን ድሕን ሓሚመን ንሕና ንሓምም። መብዛሕትኡ እዚ ሕማም ብብዝሒ እዚ ጭንቅታት ሕጂ በቃ እዘን ፕላኔታት ኖ ሕጂ ክፃረ ኣለዎ ስለ ዝበላ እዩ። ሽፍት ሓፍ ኢሉ ነገር ኣሎ። ሕጂ ካብቲ ሕብሪ ቅድሚ ሕጂ ንሪኦ ዝነበርና ዝያዳ ሕብሪ ክንርኢ ክኢልና ኣለና። ዝያዳ ሕብሪ ክመፅእ እተን ፕላኔታት ስለተሰርዓ እሳተን ከማን ሕጂ እኹል እኹል ኢለን፣ ምክንያቱ ንሕና ናታተን ጭንፋል ስለ ዝኾንና፣ እሳተን ከማን ሕጂ እተን ፕላኔታት ላይፍ ኣሎ። እስኻ፣ እስኺ ኣብ ኩለን ፕላኔታት ኣለኺ ብተፈለየ ነፍሲ ቦዲ። ኦኬ፣ ሕጂ ኣብዚ ፊዚካል፣ ኣብ ካልእ ከዓኒ ቅድሚ ሕጂ ኣርእየኩም ነይረ እቲ ፊዚካል ቦዲ፣ ኤትሪክ ቦዲ ገለ ዝብል ናይ ኩላታተን ኣለና ማለት እዩ። ሕጂ ንዓና ኣፌክት ዝገብረና ኣብዚ ሰብ ኣይርድኡንን፣ ንርእሲ ይባላዕ ሓደ ከሎ ብብዙሕ ነገራት ሓደ ገብረና። ኦኬ፣ ምክንያቱ ንሕና ኣብዚ ክንፍተን እምበር ካብዚ ሒዝናዮ ንኸይድ የለ፣ ሒዝናዮ ዝመፀና የለ። ኦኬ፣ ሕጂ እቲ እሲሉ ግን እቲ ድደለኻዮ ስለ ዝኸውን ግን ሕጂ ኣነን 10 ሰባትን ድሕን ሰላም ደሊና ሰላም ይነግስ። ኣነን 10 ሰባትን ውግእ ተደሊና ውግእ ነግስ። ምክንያቱ ድገበርናዮ ስለ ዝኸውን ማለት እዩ። ሕጂ እቲ ዝበዝሐ ሰብ ኣይፈልጥን። ኣብ ሕማቅ፣ ኣብ ውግእን ኣብ መከራን ኣብ ገለመን ከምኡ ዝደልዩ ሰባት ነይሮም። ሕጂ እሳቶም እንዳወደቁ ስለ ዝኸዱ ዘለዉ፣ ግዜኦም ስለ ዝተወደአ፣ ግዜኦም ተወዲኡ ናይ ግድን ሙቭ ክንገብር ስለ ዝኾንና እዘን ፕላኔታት ተሰሪዐን ኣለዋ። ሕጂ ንሕና ክንፈልጥ ክንክእል ኣለና ነብስና። ግን ነዚ ማእታ ንኸይንፈልጥ ከዓኒ ኣብ ሽት ይገብርሎ፣ ስካይ ሽት ይብሎ። ኣብቲ ሰማይ ሲ፣ መንፀፍ ከምዚ ኮቦርታ ዶ ክንብሎ ዋላ ኣንሶላ ከምኡ መንፀፍ ገይሮምሉ ማእታን እቲ ፀሓይ ናባና መፂ ንዓና ኢንፎርሜሽን ገይሩ ናይ ነብስና ኣባራቢሩ፣ ዎው፣ ኣብዚ ዓለም እዚ ድየ ንነብር ዘሎ፣ ከምዚ እዚ ዓለም እዚ ኣይደሊነ፣ ፍልይ ዝበለ እየ ዝደሊ ማእታን ከይንብል የንፅፍሉ ኣለዉ። እዚ ፅሑፍ እዩ፣ ፋክት እዩ። ሓደ ከማን ኮመንት ገይሩ ነይሩ፣ ከምኡ ዝበሃል ነገር የለን ኢሉ። ኣብ ማይ ፍሎራይድ ይገብሩ እዮም። ስፕሬይ ካብ ገብሩ እዮም ገለ መታት ኢለ ቅድሚ ሕጂ ተዛሪበ ነይረ። እዚ ደኣኒ ፋክቲ እዚ ኣይፈልጥን እየ ድበለ መቸስ፣ I don't know. Anyway, ኖ፣ ክትፈልጡ ክትክእሉ ኣለኩም። ምክንያቱስ፣ ንዓይ እንዳሰማዕኩም፣ ድሕና ይፈልጥን እየ ኢልኩም ኣነ ደስ ኣይክብለንን እዩ። ኦኬ፣ ፋክት እዩ። ኣብ ሰማይ ይግበር ከም ዘሎ ኢሎም እዮም። ማእታን ሰብ ከይሓምም ዋላ እቲ መንግስቲ ኢሎም እዮም። ቅድሚ ሕጂ ተሓቢኦም ኣይነግሩን እዮም ነይሮም። መሰዋጠርዎም ግን ኢሎም፣ ማእታን ሰብ ቆርበቱ ከይሓምም ብዙሕ ሰብ ስለ ዝመው ዘሎ ሲ እቲ ፀሓይ ክንክልክሎ ኢልና ኢና። እቲ ፀሓይ ክኽልክልዎ ማእታን ቆርበቱ ሰብ ከይሓምም ኣይኮነን። እቲ ኢንፎርሜሽን ኢሜጅስ፣ ኩሉ ሰብ ኢሜጅስ ይርኢ ኣሎ። መብዛሕትኡ ሰብ ኢሜጅስ ብሕልፊ፣ ናብ ነብሱ ዝቐረበ ናብ ጾም ጸሎት ገለ ዘሎ ኢሜጅስ ይርኢ እዩ። እቲ ኢሜጅስ ተጋጭ ይመጽእ ኣሎ። ገሊኦም ከዓ ባዕላቶም ዝገብርዎ ኣሎ። ኦኬ፣ ግን እቲ ዝያዳ ከም ንርኢ ኣብዚ ዝያዳ ከም ንርኢ፣ ኣሎ ክትርኢ ትኽእል ኢኻ፣ ግን ይዓጽዎ ኣሎ ማእታን ከይንርኢ። ሕጂ ፀሓይ ዘላቶ ሰዓት ብዝያዳ ይረአ እዩ ካብቲ ብደበና ዘላቶ ማለት እዩ። ብጣዕሚ፣ ናይተን ካልኦት ፕላኔታት ላይፍ ከም ዘሎ ከማነ ክትሪኦ ትኽእል ኢኻ። ብዙሕ ብዙሕ ኣሎ ንሕና ዘይንፈልጦ፣ ነንሕድሕድና ንጋጮ። እቲ ከምዚ ኢሉ፣ እቲኣ ከምዚ ኢላ፣ ግደፍዎ። ኣብቲኣ እቲ ገደፍኩም እንታይ ይኸውን ኣሎ? እንታይ እዩ ነብስኹም? ካበይ ነብስኹም መፂኡ? እንታይ እዩ ዝስማዓኩም ደሎ? ምስማዕ ይሓይሽ። ምዝሃውታቱ ደይ ምህውታት እየ ዝብል ኣነ። ኦኬ፣ ሕጂ እዚ ሳይክል፣ እቲ ሳይክል እንድዩ። ኦኬ። እንታይ ደለ ኣብዚ ሃዋርያ ጳውሎስ ወንጌል ዮሃንስ ዝፈልጥ እዚኣ ኣነ እዘብለኩም ዝዛረብ ይፈልጥ እዩ። I don't know ብዛዕባ ሃዋርያ ኢለ ጽሒፈ። ብዝኾነ ሓደ ክልተ ኢለ ቀዳማይ ካብ ኩሉ ዝወፀ ሃፋ ተዛሪበ እየ። ናብ ኤየር ኸይድ። ናብ ኤየር ምስ ከደ፣ ናብተን ኩለን ፕላኔታት ትኸይድ። እዚኣተን ከዓ ንዓና እተን ስታራት ንዓና ፅልዋ ይገብራልና እየን። ኦኬ፣ እዚ ክንሰርሓሉ ክንክእል ኣለና። ነፍስና ኤሌክትሮማግኔቲክ እዩ። ኤሌክትሮማግኔቲክ ምዃኑ ፋክት እዩ። ሕጂ፣ እቲ እዚ ምዃኑ ንዓና፣ ቸግለ ለስሚ፣ ኤክስኪዝ ሚ። ኦኬ፣ ኣብ ዓድና ዊንተር ኣሎ። ቁሪ ክህሉ ይኽእል እዩ። ምናልባት ያሬታ ግበሩለይ። ኣበይ በፂሐ? ዝበዝሕ ኣካላትና ማይ ምዃኑ ተዛሪበሉ እየ። ስለዚ ድሕን ዝበዝሕ ኣካላትና ማይ ኮይኑ፣ ዝኾነ ነገር ብደገ ኤሌክትሪክ ኣለና፣ ኣፌክት ክገብረና እዩ። ዋላ ብሪሞት ከማነይ፣ ንሰባት ብዙሕ ነገር ዘግብሮም ኣለዉ። ምሽ ንሪሞት ነታ ቴሌቭዥን ተጥፋኣ ትውላዕ ኢኻ። ምክንያቱ ኤሌክትሮኒክ ክስታይ ስለ ዘሎ ማለት እዩ። ንስብ ካብ መብዛሕትኡ ፈልጥዎ እዮም ማይ ከም ዝኾነ፣ እንታይ ኬሚካል፣ ስፔሻሊ ንሳቶም ድሃቡኻ ምግቢ ድሕን ትበልዕ ኮንካ፣ ኣብቲ ታኒካታት፣ ብሕልፊ ናይ ታኒካ፣ ኣብቲ ታኒካ እንታይ ዓይነት ኬሚካል ስለ ዘሎ ኣብ ነብስኻ 100% they know እንታይ ኣሎ። ቨሪ ኢዚ ንዓኻ ኦፍ ኦን፣ ንዓና ንኹልና ኦፍ ኦን ክገብሮ ይገብሩ እዮም። ዘይገብሩ ይኮኑን። ብዙሓት ሰባት፣ ናብዘን ፕላኔታት ከምዚ ኣነ ዝዛረቦ ዘለዉ ዘረባታት ድሕን ተዛሪቦም፣ ጸቕጢ ይገብሩሎም እዮም። ብዙሕ ነገራት መፈራርሒ፣ ብዙሕ ነገራት ይገብሩሎም እዮም። ከምዚ ናይ ኣታክ ዓይነት ይግበር እዩ። ዋላ ናብዚኦም ሓደሽቲ ከማነይ፣ ደድሕሪኦም ስዕብዎም ግልምታት ዝብል ኣነ ዘራታት መፂኑ ኣሎ ይገብሩ እዮም። ምክንያቱ ድሕን ሪኦምኻ ብሩህ ኮንካ ከዳኸሙኻ ደሊኦም። ምክንያቱ ይፈርሑ እዮም። ኣብቲ ናታቶም ንግስነት ሕጂ እንዳተንቀሳቐሰ ስለ ዝኸይዱ እተን ፕላኔታት ይኣክል እዚ ከምዚ ኢሉ ህዝቢ ናተይ ነገር ክነብር ኣይክእልን እዩ ኢሉ እቲ ዘመን ከዓ ቅየር ስለ ዘሎ ሕጂ እቶም ከዓ ክቕየር ኣይደልዩን እዮም። ሆልድ እዮም ዝገብሩ ዘለዉ። ምክንያቱ ኩሉ ናታቶም ዘለዎም፣ ክጠፍእ እዩ ማለት እዩ። ሶ ንሕና ፕላኔታት ኢና ኩሉ ንገብሮ። እተን ፕላኔታት ታራ ኣለወን። ዋላ ንብድሎ፣ ዋላ ንገብሮ ኩሉ ኣለወን ፕላኔት። እተን ፕላኔት ድሕን ፈሊጥካ ግን ትፈልጠን። ካብተን ሰዓታት ንስኻ ዝስማዓካ፣ ምስቲ ተወለድካሉ እዚ ቻርተር ናትካ ምፍላጥ፣ መዓስ ተወሊድካ ምፍላጥ ዓቢ ተራ ኣለዎ። ምስ መን ክትምርዖ፣ እቲ ወዲ ድሕን ፋየር ኮይኑ፣ ድሕን እታ ጓል፣ ናይ ዋተር ኮይና ብተወለደትሉ ባላንስ ይገብር ናይ ገብርን ከምኡ ገይሮም ድዋለዱ፣ መዓስ ቆልዓ ከም ድወልዱ ብዙሕ ጥቕምታት ኣሎ። ምክንያቱ እንታይ ዓይነት ቆልዓ ትደሊ ኣብቲ ገዛ? ያ፣ ፍዝዝ ዝበለ ዲኻ ትደሊ፣ ዋላ በሊሕ ዲኻ ትደሊ፣ ዋላ እንታይ በተን ስታራት ክትገብሮ ትኽእል ኢኻ። ግን ኣብ ፈጣሪኻ እንደገና ክሕወሶ እተን ኩለን እተን ፕላኔታት ከዓ ኣግሪ ክገብራ ክኽእል ኣለዋ። ምክንያቱ ብዙሓት ዘይውለዱም ኣለዉ። ኦኬ፣ ሕድጎኦም ኣሎ። ህባ ነይሮን ሕድጎም። That's why ገሊኡ ደይብል። ብድኾነ፣ እንታይ ዳሕራይ ክብል ኣለኒ? ንስትየን። ኦኬ፣ እዚ ጸልዋና። እሳተን ይጸልዋና እየን ዓመታዊ። ኦኬ፣ ዓመታዊ ከዓኒ ኮለል ስለ ድብላ ኣላይን ዝገብራ፣ ሕጂ ኣብ ዓመት ከዓ ዝስምዓና ስምዒታት ኣሎ። ዋላ ሓዘንና፣ ኣብ ሓደ ግዜ ድሕን ንኣብነት፣ ወርሒ 1 ድሕን ሓዘን ኣሎ። እንደገና ወርሒ 1 ገለ መለታት ድሕን ፈሊጥናያ ግን ናይ ወርሒ 1 ሓዘን እያ መፅያትኒ ደላ፣ ወይ ከዓኒ ሓጎስ ድሕን ኮይኑ ከዓኒ ናይ ወርሒ 1 ሓጎስ እያ መፅያትኒ ደላ ገለ መለታት ኢልካ ምፍላጡ ምልላይ ንዓኻ ንናብራኻ ፅቡቅ ክትነብር ትኽእል ማለት እዩ። ድሕን ናትካ ስምዒታትካ ፈሊጥካ ንምንታይ እንታይ ይኸውን ኣሎ፣ እስኻ፣ ከማነይ መን ምዃንካ ብቐሊሉ ከፍልጠካ ይኽእል እዩ ማለት እዩ። ዓመታዊ ክዘራ ከለዋ ማለት እዩ፣ ወይ መዓልታዊ ወይ ደቂቃዊ ከማኒ ኣፌክት ከም ዝገብረልና እተን ፕላኔታት ከም ደዘኻኸራና ከዓኒ መን ኢና ድሕን ናይ ብሓቂ ክንሰርሓሉ ኮይና ካብ ኣብ ዘይኮነ ብዘይኮነ ምውፋር ኣብ ነብስኻ ምውፋር ዝመስልዎ የለን። እዚ ምፍላጥ ይሕግዘካ ንነብስኻ ንምፍላጥ። ኦኬ፣ ዓመታዊ ዝመጽእ መዘኻኸሪ ፕላኔታት ኩሉ ናይ ጥንቲ እዩ። ኦኬ፣ እዚ ንዓኻ፣ ንዓኺ፣ ንዓይ ዘዘኻኸረና ዘሎ ስምዒታትና፣ እንታይ ተገይሩ ኣብዚ መሬት እሳተን ንፈልጣ እየን፣ ሪኮርድ እየን ዝገብሮ ኣለወን። ኦኬ፣ ሶ ይሰዳለካ፣ የዘኻኸረኻ ክሰርሓሉ ትደሊ ዲኻ? ንዑ ሰሪሕካ ነብስኻ ፈሊጥካ ክትወፅእ ማእታት ድሕን ተጠቂምካሉ ማለት እዩ። ድሕን ደይተጠቀምካሉ ግን እሰን ስርሐን ኣየቋርፀን እየን። ኦኬ፣ ብዛዕባ 95%፣ ኦኬ፣ ናይ 50% ስጋ። ኦኬ፣ ኮስሚክ ምዃንና ተዛሪበሉ እየ። ርክብና ምስ ፕላኔታት ፀሓይ፣ ወርሒ ፍልልይ እዩ ኣብ ማእከል ስለ፣ ኦኬ፣ ንዓና ከዓኒ ሕጂ ንኣብነት ነዞም ኣብ ቅናት ናይታ ኣኳተር ዝበሃል ንቕመጥ፣ ዋላ እቲ ክስታይ ፍልይ ይብል እዩ፣ ምሽ? እቲ ፊዮሪ ይፍለ፣ እቲ ኣሕምልቲ ንበልዖ ይፍለ፣ እቲ ሰብ ከመይ ዓይነት ትፍለ፣ ዋላ እቲ ናይ ሰብ፣ ዋላ እቲ ሰብ ላይፍ፣ ናቱ ላይፍ ኣከያይዳ፣ ፍቕሪ ዘለዎ ምስ እንስሳ፣ ፍቕሪ ዘለዎ ምስቲ ፕላኔታት ይፍለ እዩ፣ ምሽ? ንሕና ፍልይ ስለ ዝበልና ኢና። ንምንታይ ኣብቲ መሬት ክንምሩቓት ስለ ዝኾንና። እዚ ከማነይ ዶኪመንት ድዩ እንዳወሰድዎ ኮይኖም እምበር፣ ንሕና ምሩቓት ህዝቢ ኢና። ሕጂ ከማነይ ኣብ ሓደ፣ ሕጂ ኤርትራ ከማን ይፈቀደለይ። ኣብ ኤርትራ ከማነይ ኣብ ሓደ ኤርያ ኣሎ ደይ ትጠሚ። ኦኬ፣ ኣነ ሕጂ ኤርትራ ከይድ ከለኹ ፕሊዝ ኣዘክራኒ ክበልዕ እብል። ምክንያቱ ኣይትጠምን ኢኻ። ኣብዚ ብዙሕ ኢኻ ትበልዕ፣ ኣብኡ ግን ኣይትጠምን ኢኻ። ምክንያቱ ኣብኡ ከለኻ እቲ መሬት ፀሓይ ምስ ሃረመቶ፣ ምስ ወፅእ እስኻ ከዓ ትወስዶ፣ እቲ ሚነራል፣ እቲ ፕራና፣ እቲ ህይወት ድሕን ኣባኻ ኣትዩ ኣይትተዓግብ ኣብኡ ከለኻ። ኦኬ፣ ሳቲስፋይድ ትኸውን። ምስ ላይፍ ትዓግብ፣ ምስ ምግቢ ትዓግብ። ንሕና ከማን ሕጂ ብዙሕ ከማን ክንበልዕ ከማን ኣየድልን እዩ ነይሩ። እዚ ኣዳምስ ፎል ዝብልዎ፣ ኣዳም ፎል፣ እቲ ንሕና ፓርቲካል ኢና። ሕጂ I don't know እንታይ ከም ተዛረቡ እንደለኹም እምበር፣ እቲ ኣዳም ፎል ዝብል በሊዑ እዩ። ካልእ ነገር ኣሎ፣ ግን ንሕና ካብቲ ብፁዓት ምዃንና ክንበልዕ ስለ ዝጀመርና፣ ሕጂ ከማነይ ንቕየር ኣለና። ሕጂ ከመይ ዲና ንቕየር ዘለና? ካብቲ ፈጣሪ ኦርጋኒክ ርሒቕና ደይ ኦርጋኒክ ኣብ ኤሌክትሪክ፣ ብትሕቲ ኤሌክትሪክ ዝተበለ። ሕጂ ኸኒ ሩዝ ኣብ ሙሉእ ዓለም ሩዝ ፕላስቲክ ሩዝ ይሽየጥ ኣሎ። እንቋቑሖ ተኾነ ፕላስቲክ። ሕጂ በዓል ቻይና ነዚኣ ሙሉእ እቲ ዓለም ፕላስቲክ ሩዝ ክድን ኣቢሎም ኩሉ እቲ ዶላር ኣሕዲጎም፣ እተን በዓል እንታይ ዓዲ እዩ እቲ ካሊፎርኒያ ድዩ ዋላ በቲ ጣዕ ሜክሲኮ ደሎ ሃዋይ ቻይና ገዚኦም ኣለዉ። ሕጂ ብፕላስቲክ ሩዝ ክንዲ ምንታይ ሰብሲ ወዲቑ ኣሎ ማለት እዩ። ኦኬ፣ ሕጂ እቲ ሰብ ካብ ሙሉእ ሰብሲ ኣብ ባምቡላ ተቐይሩ ኣሎ። ርእየት እቲ ነብስና ሲ ሙቭ ጌርና ካብ ደይ ምብላዕ ብዙሕ ዓመታት ብሰላም ምንባር፣ ቁሩብ ዓመታትን ብምብላዕ፣ ብምብላዕ፣ ብምብላዕ። ኣነ መንእሰያት ኣፍሮ ቀጠንቲ ጽቡቓት እዮም ነይሮም። ሕጂ ከብዶምን ምዕጉርቶምን ዓዲጎም ኣይኮኑን። እቲ ምግቢ ድበልዕዎ ሕማቕ ምግቢ ስለ ዝኾነ እዩ። እዚ እተን ፕላኔታት ኢለን ሕጂ ይኣኽለኒ። ደቀይ ነፍሰይ ተባላሽና ሕጂ ክጸር ኣለዎ ኢለን እሳተን፣ ኦ፣ ሕጂ ገለ ክንገብር ኣለና ኢለን። ምሳና ንሕና ከምዚ ስጋ መስለና፣ ንሕና ካብኣተን፣ እንታይ ይበሃል እዩ፣ ኮስሚክ፣ ኣነ እዝነ እንታይ ኮይኑና ኣለኹ? ናይዚ ዕንጭሾ ድብልኩም መሰለኒ። ኦኬ፣ ሕጂ ብዙሕ ተዛሪበ፣ ግን ብፕላኔታት እዩ። ፕላኔታት ብዙሕ ነገር ኣፌክት። ሕጂ ከማን ንዓይ ናይ ካልእ እየ ዛረባን ኣሎ። ኣነ ክዛረብ ዝበልኩ ከመይ ኣፌክት ይገብረና። ሕጂ ዝሰትል እዩ። ሕጂ ኣነስ በዚ እየ ክዛረብ፣ መብዛሕትኡ ብሓደ ክዛረብ፣ ግን እቲ ፓርቲክል፣ እቲ ነተንፍሶ ናቱ ታራ ኣለዎ። ከማነይ ገለገለ ሰባት ምሽ ከይዶም ሰብ ይቀትሉ፣ ምኽንያት ኣለዎ። ከማነይ፣ ኤኒወይ፣ ብዙሕ ነገር ንሕና ከነጽንዓሉ ክንክእል ኣለና። ሰብ ነብሱ ክፈልጥ ክኽእል ኣሎ። ዳትስ ዋይ ኣይትፍረድ ከይፍረደካ ዝብሉ። ምኽንያቱ ኢንፍሉወንስ ዝገብር ኣሎ። ናይ ሰብ ኣሎ፣ ናይተን ፕላኔታት ኣሎ። ኦኬ፣ ያ፣ ኦኬ፣ ኦኬ፣ ርክብና፣ ኦኬ፣ ርክብና ምስ ፕላኔታት ፀሓይ እሱ ኢለየ፣ እቲ ህዝብታት ኣታኽልቲ ኢለየ፣ እቲ ኣታኽልቲ ድዩ ኩሉ ርክብ ከም ዘሎ፣ እቲ ህዝቢ ርክቡ ምስ መሬት፣ ኣባና ሕጂ እቲ ህዝቢ ርክቡ ምስ መሬት ብጣዕሚ ቀረባ እዩ። ፈልጡ እዮም፣ ካብ ሱሩ ኣይጉሕጥዎን እዮም። እስ ኢሎም ኣኒማል ንኤክሰርሳይዝ ክኾኑ ኢሎም እንስሳ ኣይቀትሉን እዮም። ፍሉይ እዩ እቲ ቦታስ፣ ፍሉይ እዩ። ኣበይ ንሕና ንነብር ፍሉይ እዩ። እቲ ንሕና ፍሉያት ኢና። እቲ ንበልዖ፣ እቲ ናትና፣ እዚ ኸማነይ ብዙሓት መፅኦም ስለ ዝቀጥቆጡና፣ ምሳና ብዙሓት ስለተሓዋወሱ ንእሽተይ ኣንፈቱ ስሒቱ እምበር፣ እቲ ኣብኡ ኣብቲ መሬት ንሕና ንቕመጦ ኣብቲ ቅናት ናይዛ መሬት ናይዛ ዓለም ኣብኡ ንቅመጥ ሰባት፣ I think ቅዱሳት ኢለ እየ ዝኣምን ኣነ፣ ፈቃራት። ምኽንያቱ ድሕን ቆልዓ ተሳራሲሩ፣ ጠቢቡ፣ ተሓቒፉ፣ ክስቶ ወዲ ክስቶ እንዳተባህለ ፈቃሪ ዝኸውን ኩሉ ሰብ ካልእ ከዓ ከምኡ ፈቃሪ ድመስሎ። እዚኣ እቲኣ ነገር ክንፈልጠላ ዘለና፣ ከማና ንሰብ ካልእ ኣይንሕሰቦ። ብሕልፊ ብሕልፊ ካብ ዓድና ድሕን ወፂና ናይቲ ዓዲ ካልእ ኣጠማምታ ኣለዎም። ከምቲ ንስኻትኩም ትጥምትዎም እሳቶም ከዓ ናታቶም ኣተዓባብያ ካብኡ እዮም ዝጥምትኹም። ስለዚ ነንሕድሕድኩም ክትፈኣሩን ክትተሓዋወሱን ኣለኩም። እተን ፕላኔታት ኣፌክት ከም ዝገብረና ተዛሪብና ኢና። ካልእ ዋላ ሓንቲ ዝበሃል የለን። ፈትወኩም እየ። 25 ደቂቕ ከማን ኮይኑ ግን ካሕፅሮስ ብፍፁም ዋላ ተፈተንኩ ኣይከኣልኩን። ሼር ግበሩ፣ ሰብስክራይብ ግበሩ፣ ላይክ ግበሩ፣ ኮመንት ግበሩ። ፈትወኩም እየ። ሓድሽ ዓመት ይመፅእ ኣሎ፣ 2018። ብጣዕሚ ብጣዕሚ ዝበለፀ እዩ። ነዘን 18፣ 19፣ 20 ድሕን ብሰላም ሓሊፍናየን ካብኡ ንንየው ቀሊል እዩ። ፈትወኩም እየ። ቻው። ኣዜብ።